ሰብ ስኢነ። ብመንገዲ ሓደ ካብ ጋዜጠኛ ቲቪ ኤረያ ብቖጸራ ክትረኽበኒ ክኢላ። ነቲ ኣብ መስርሕ ህይወታ ዘጋጠማ ዕንቅፋት መፍትሒ ስኢና ምዕልባጣ ምስ ዛዘመት እያ ድማ ነቲ ከማይ መንእሰያት ክመሃራሉ ኣለወን እትብሎ መሳጢ ዛንታኣ ክትጸውየኒ ዝተበገሰት። ልዝብ ዝበለ ኣዘራርባኣን መሳጢ መልክዓን ብማዕዶ ኮይኑ ንዝሪኦ ጸገም ዘሕለፈት ኮይኑ ኣይስምዓካን። ሃዲኣ ምስ ኣዘንተወትልካ ግና ልቢ ዝትንክፍ ጸገም እዩ ገጢምዋ። ኣብ ካልኦት ከጋጥም ዘይትምነዮ ሃንደበታዊ ጸገም። ብመሰረት እቲ ጋዜጠኛ ቲቪ ኤረ ዝገበረልና ቆጸራ ኢና ኣብ ሕምብርቲ ከተማ ኣስመራ ካብ ዝርከባ መዘናግዒ ማእከላት ሓንቲ ዝኾነት ሲቲ ፓርክ ዝተራኸብና። ሰንበት መዓልቲ እሞ ድማ ኣብ ሰዓታት ቅድሚ ቀትሪ ብምንባሩ ምስ ዝነበረ ጽምዋ ናይቲ ቦታ ቀሲንና ከነዕልል ኢና ተቐሲብና። ነቲ ኣጋጣሚ ዝፈጠረ ጋዜጠኛ ፈኺስና መታን ከነዕልል ገዲፍና ድሕሪ ምኻዱ ድማ ዝያዳ ናጽነት ተሰማዓና። ቅድሚ ዝኣገረ ስመይ ክላለየካ እዩ እቲ ዝበለጸ። ጸዓዲት ኣስናና ጋሊሃ ብፍሕሹው ገጽ ዕላላ ብምጅማራ ንዓይ እውን ብኣግኡ ፈኾሰኒ። ስመይ ራሄል ኣብርሃ እየ ዝበሃል። ንሓደ ሰብ ጸገም እዩ ዝምህሮ። ከምቲ ገለ ፈላጣት ሰባት ዝብልዎ፣ ጸገም ዘየስተማቐረት ነብሲ ራህዋ ኣየንታያን እዩ ዝብል ብሂል ብልክዕ እየ ዝኣምነሉ። ጸገም ኣብ ገለ እዋን መምህር እዩ። ግና ዓቐኑ ዝሓለፈ ጸገም ምስ ዝኸውን ክምህረካስ ይትረፍ ድሕሪ ሰብ እዩ ዘትርፈካ። ሩፍታይ ዘሪጉ ኣብ ጠልጠል ሰንዲኒ ዘሎ ጸገም ድማ ካብቲ ክምህር ዘይክእል ጸገም እዩ። ግና ናተይ ጸገም ናተይ ጥራይ ኮይኑ ከይተርፍ እየ ናብ ካልኦት መምሃሪ እንተኾነ ክረኽበካ ዝወሰንኩ። ዕላላ ኣቋሪጻ ዓይኒ ዓይነይ ጠመተትኒ። ሕራይ ጽቡቕ። ጸገም ከም ዘየለ ብዘይቀልዓለም ሓበርክዋ። በል ሓዘኒ። ተቐሚጣታ ዝነበረት ወንበር ኣመቻቺኣ ድሕሪ ምትዕርራይ ተዛንያ ኮፍ በለት። ስመይ ከምታ ኣቐዲመ ዘዕለልኩኻ ራሄል ኮይኑ፣ ብ1985 ኣብ ኣስመራ ከባቢ ፍያት፣ እዚ ሕጂ ናቕፋ ሃውስ ዝበሃል ዘሎ ከባቢ እየ ተወሊደ ዓብየ። ኣቦይ ገና ጓል 7 ዓመት እንከለኹ ስለ ዝሞተ፣ ዳርጋ ምስ ኣደይ ዓብየ። እዚ ክብለካ ግን ኣቦይን ኣደይን ሰብ ሓዳር ኣይነበሩን። ኣቦይ ንዓይ ብወሰን እዩ ወሊዱኒ። የሕዋት ከለዉኺ ዶ? ንዘረባኣ ኮሊፈ ተወከስክዋ። ገና ዕላላ ከይዛዘመት እንከላ ብሕቶ መኽንየ ምኹላፈይ ግና ንነብሰይ ከም ህዉኽ ተቖጸርክዋ። ሓንቲ ኣነ ጥራይ እየ ነደይ። ወለደይ ካልኣይ ውላድ ዘይመድገሚኦም ምኽንያት ድማ ኣቦይ ንዓይ ምስ ወለደ ምስ ካልእ ምምርዓዉ እዩ እቲ ጠንቂ። ማለት ኣቦይን ኣደይን ኣብ ፍቕሪ ዓለም ከለዉ እዮም ወሊዶምኒ። ድሕሪ ምውላደይ ድማ ተፈላልዮም። ኣቦኺ ገና ጓል 7 ዓመት ከለኺ እዩ መይቱ። ድሕሪ ሞት ኣቦይ ግና ዳርጋ ምስ ኣደይ ዓብየ ኢልክኒ ቀዲምኪ። ከመይ ምዃኑ ኣይበርሃለይን። ድሕሪ ሞት ኣቦኣ ብፍቕሪ ናይ ኣዲኣ ጥራይ ከም ዝዓበየት ኣቐዲማ ስለ ዝነገረትኒ ምድንጋር ፈጠረለይ። ከመይ ማለት እዩ መስለካ? ኣቦይ ንዓይ ምስ ወለደ ምስ ካልእ ሰብ እዩ ሓዳር ገይሩ። ግና ንዓይን ነደይን ክሳብታ ዝሞተላ እዋን ረሲዑና ኣይፈልጥን እዩ። ኩሉ እቲ ንደቁ ዝገብረሎም ዝነበረ ነገራት ካብታ በዓልቲ ቃል ኪዳኑ ዝውለዱ ኣሕዋተይ ማለት እዩ፣ ንዓይ እውን ይገብረለይ። ወላ ሓንቲ ከም ዘይጎድለኒ ገይሩ እዩ ዘዕብየኒ ነይሩ። ነደይ ድማ ልክዕ ከም በዓልቲ እንድኡ እዩ ዘኽብራ ነይሩ። በዓል ርቡሕ ኣታዊ ብምንባሩ፣ ነደይ እውን ንሱ እዩ ኣብ ማእከል ከተማ ገዛ ተኻርዩ ዘንብራ ዝነበረ። ንሱ ምስ ሞተ ግና ነገራት ተቐያየሩ። መግለጺ ከም ዝሰኣነትሉ ዕላላ ወንዚፋ ዓይኒ ዓይነይ ጠመተትኒ። እስከ ኣብርህለይ፣ እንታይ ከም ዘጋጠመ ንምፍላጥ ሕቶ ሓቲተ መልሲ ተጸበኹ። እቲ ኣቦና ዝህበና ዝነበረ ሓገዝ ደው ምስ በለ፣ ናብራ ኣመና እዩ ከቢዱና። ክገርመካ፣ ኣደይ ካብ ፈለማ ፍቕሪ ስራሕ ነይርዋ እዩ። ኣብ ሓደ ትካል ተሓዚት ሕሳብ ኮይና እያ ትሰርሕ ነይራ። ምስ ኣቦይ እውን ኣብዚ ትካል ተላሊያ ንዓይ ወሊዳትኒ። ምስ ወለዳ እኳ ትቕመጥ እንተነበረት፣ ንዓይ ምስ ወለደት ግና ነብሰይ ክኽእል እየ ኢላ ናይ በይና ገዛ ተኻርያ ንዓይ ከተዕብየኒ ጀሚራ። ኣነ ተወሊደ ክሳብ መዋእለ ህጻናት ዝጅምር ድማ ስራሕ ገዲፋ ንዓይ ንምዕባያ ትቃለስ ነይራ። ቅድሚ ኣቦይ ምሟቱ ድማ ስራሕ ጀሚራ። ካብ ኣቦይ ሓገዝ ምርካባስ ናይ ስራሕ መንፈሳ ኣይዝሓሎን። ድሕሪ ሞት ባባ ግና ዝህበና ዝነበረ ገንዘብ ስለ ዘይረኸብናዮ፣ ብዓቢኡ እውን እቲ ኣብ ከተማ ዝነበረ ገዛና ወርሓዊ ክራይ ንምኽፋል ደሞዝ ኣደይ እኹል ስለ ዘይነበረ፣ ገዛ ናብ ጻዕዳ ክርስትያን ክንቅይር ኢና ተገዲድና። ኣደይ ድማ ንዓይ ናብ ትምህርቲ ሰዲዳ ብቐጥታ ናብ ስራሕ እያ ትወፍር። በዚ ምኽንያት ጣዕሚ ናይ ናብራ ክሳብ ጓል 7 ዓመት እየ ኣስተማቒረዮ። ድሕሪ እዚ ግና ከም ዓቕምኻ ኮይኑ። ንሕቶይ ከም ዝመለሰትለይ ከተረጋግጽ ንጽውያ ዛንታኣ ገዲፋ ዓይኒ ዓይነይ ጠመተትኒ። ኣነ ድማ ከም ዝበርሃለይ ከረጋግጽ ርእሰይ ላዕሊ ታሕቲ ብምንቅስቓስ ከም ዝበርሃለይ ገለጽኩላ። ኣብ ትምህርቲ ከመይ ነበርኪ? ዝጀመረቶ ጉዕዞ ትምህርቲ ከመይ ከም ዝቐጸለቶ ተወከስክዋ። ይገርመካ እዩ፣ ፍሩያት ኣዒንታ ጋሊሃ ብፍሽኽታ ክትምልሰለይ ፈተነት። ካብ መጀመርታ ጀሚረ ኣብ ትምህርቲ ግድስቲ ነበርኩን። እዚ እውን ምኽንያት ነይርዎ እዩ። ጥቕሚ ናይ ዓለም ካብ ትምህርቲ ከም ዝርከብ ዘረድኣኒ ረኸብኩን። እዚ ክብለካ ከለኹ ግና ደርገፍገፍ እናበልኩስ ክሳብ 2003 ዓመተ ምህረት ሻሙናይ ክፍሊ በጺሐ። ጓል 18 ዓመት ምስ ኮንኩ ግና ትምህርቲ ኣቋሪጸ ኣብ ሓደ ቤት ቁርሲ ክሰርሕ ጀሚረ። ጽልኢ ትምህርቲ ኣሕዲረ። በቲ ሓደ ገጽ ድማ ነደይ ወላዲተይ ክሕግዝ ኣለኒ ኢለ ናብ ስራሕ ዓለም ተጸንቢረ። ነታ ጽልኣት ትምህርቲ ትብል ቃል ምስ ኣድመጸት፣ ገጸይ ክኣስር ግዲ ተዓዚባ ብዓይኒ ስክፍታ ጠመተትኒ። ትምህርቲ ደኣ ይጽላእ ድዩ? ሓደ ብሂል እኳ ኣሎ። ኣደ ኸላ ቀላል እያ፣ ምስ ሓለፈት ግና ሓልዮታ ይርድኣካ ዝብል ብሂል። እዚ ኣበሃህላ ናብ ትምህርቲ እሞ ንቐይሮ፣ እቲ ዕድል ኣብ ኢደይ ከሎ ኣቕሊለ እየ ርእየዮ። ኣብ ሕጂ ኮይነ ክሪኦ ከለኹ ግና ወዲ ሰብ ኣብ ዓለም ብዘይ ትምህርቲ ከም ዘይከብር ተረዲኡኒ። ሕጂ እንዶ እንኹልካ ፊደላት እንግሊዝ ከማን ምቑጻሮም ስኢነ። ኣብ ሕጂ ኮይነ ብጣዕሳ እየ ዝሕመስ። ጣዕሳኣ ኣብ ገጻ ከንብቦ ኣይተጸገምኩን። ሕራይ ቀጽሊ። ቀስ ብቐስ ኣንፈቱ ዝቕይር ዝነበረ ጉዕዞኣ መዛዘሚኡ ክሰምዕ በሃግኩ። ኣብታ ቤት ቁርሲ ከመሳሳይት ስራሕ ካብ ዝጅምር ሰዓት ኣትሒዘ ምስ ብርክት ዝበሉ ሰባት ክላለን ብዙሕ ክፈልጥን ከኣልኩ። በዚ ምኽንያት ድማ ኣማራጺታት ኣብ ምርካብን ነገራት ኣብ ምትንታንን ቀስ ብቐስ ክሕይል ጀመርኩ። ሓደ ካብቲ ከም መኽሰብ ዝተምሃርክዎ ድማ ትሕትና እዩ። ኣብቲ ዝሰርሓሉ ትካል ትሕትና ሓዊስካ ንዓማዊል እንተ ደኣ ተቐቢልካዮም እትረኽቦ መቑሽሽ ልዕሊ ደሞዝካ እዩ። ቀልጢፈ ዝፈለጥክዋ ሽጣራ ድማ ንሳ እያ። በዛ ሜላ ገይረ ልዕሊ ዓቐን እየ ከሲበ። ንዓይ ኮይነ ድማ ነደይ ወላዲተይ ክሕግዝ ጀሚረ። ግን ኣብ ኩሉ ምንቅስቓስ ናይ ስራሕ ለማጽን ቅኑዕን መንገዲ ኣይከደልካን እዩ። ንቕንዕናይ ዝፈታተን ገለገለ ትዕዝብትታት ከጋጥሙኒ ጀሚሮም። ከመይ ዕንቅፋት ደኣ ኮይኑ? ነቲ ናይ ስራሕ መንፈሳ ዝርብሽ ዝተኸስተ ጸገም ንምፍላጥ ህውኽ ኢለ ተወከስክዋ። ኣለካ ምሽ ሓንቲ ጓል ሄዋን እናጎበዘት ክትከይድ ከላ ግድን እዩ ነብሳ እናኣልዓለት ክትከይድ። ኣነ ድማ ነብሰይ እናልዓልኩ ክኸይድ ምስ ጀመርኩ ብርክት ዝበሉ ደቂ ተባዕትዮ ንፍቕሪ ክሓቱኒ ጀሚሮም። ኣነ ግና ኣደይ ኣብ ምሕጋዝን ነብሰይ ኣብ ምምዕባልን ስለ ዝነበርኩ ንኹሉ ጸማም እዝኒ እናሃብኩ ምስ ድኽነት እየ ዝጓዓዝ ነይረ። ኣብ ስራሕ ዓለም ብዘይ ገለ ጸገም ክሳብ ጓል 24 ዓመት ተጓዒዘ። ኣብ መወዳእታ ግና ከም ኩሉ ሰብ ኣነ እውን ኣብ ፍቕሪ ወዲቐ። ምስ ዕላላ ዓቲቡ ዝጸንሐ ገጻ ፈቲሓ ሃሳስ ፍሽኽታ መጠወትለይ። ካብቲ ዘይንቕነቕ ዕላማኺ ዘውጻኪ ደኣ ከመይ ዓይነት ሰብ ድዩ ገጢሙኪ? ኣነ እውን ሓውሲ ዋዛ ገይረ ተወከስክዋ። እቲ ወዲ ባዕሉ እዩ ኣብ መንገዲ ተላልዩኒ። ድሕሪ ሌላ ድማ ቴሌፎን ተለዋዊጥና ብተደጋጋሚ ክንራኸብ ጀሚርና። ህዱእን ለባምን ሰብ ኮይኑ ቀሪቡኒ። ከም ሰብ እውን ዝጽላእ ኣይኮነን። ናቱ ቤት መግቢ ዝውንን ብምዃኑ ምስኡ ክሰርሕ ብተደጋጋሚ ክሓተኒ ምስ ጀመረ መወዳእታ ኣብ ሓሳቡ ተሰማሚዐ። ነቲ ዝማዕበልኩሉ ስራሕ ገዲፈ ምስኡ ስራሕ ጀሚረ። ነዊሕ ኣስተንፊሳ ንሓጺር ዕረፍቲ ስቕ በለት። ኣነ ብወገነይ ነዛ ዕድል ተጠቒመ ሕቶ ወርወርኩላ። እሞ ምስኡ ስራሕ ምስ ጀመርኪ ርክብኩም ከመይ ደልደለ? ዝያዳ እምበር ረጒዱ። ተፋቲና። ድሕሪ ነዊሕ ናይ ፍቕሪ ጉዕዞ ድማ ክብረይ ንዕኡ ረኪበዮ። እዚ ቅድሚ መርዓ ዝገበርክዎ ነውሪ ግና ኣብ ዳሕራይ ንዓይ እዩ ሃስዩኒ። ወዲ ድሌቱ ምስ ረኸበ ገጽ ክኸልኣኒ ጀሚሩ። ንቁም ነገር ዶ ኣይኮነን ዝደልየኪ ነይሩ? ተገላባጢ ዘረባኣ ክርድኣኒ ኣይከኣለን። ኣይትኣምነንን ትኸውን። ነቲ ወዲ ኣብ ምጽንዑ እየ ኣነ ደኺመ እምበር ንሱስ ብባህሪኡ መናው እዩ። ካብቲ ናብቲ እዩ ዝናጠር። ንዓይ ድማ በቲ ተገላባጢ ባህርያቱ ግዳይ ገይሩኒ። ኣብ መወዳእታ ምርድዳእ ስኢንና፣ ካብ ንሰርሖ ንቋየቖ በዚሑ። በዚ ምኽንያት ድማ ካብ ስራሕ ሰጒጉኒ። ናበይ ደኣ ኣበልኪ? ኣብ ሓደ ቤት መስተ ስራሕ ጀሚረ። እዚ ስራሕ መጀመርታ እኳ ጸሊኤዮ እንተነበርኩ፣ ምስ ግዜ ግና ተለማሚደዮ። ኣብዚ ስራሕ ክብርኻ ከም ነብስኻ እዩ። ባዕልኻ ነብስኻ ተኽብራ፣ ባዕልኻ ድማ ተሕስራ። ኣነ ድማ ንነብሰይ ባዕለይ ኣሕሲረያ። ከመይ ማለትኪ? ንነብሳ ምዝላፋ ክወሓጠለይ ኣይከኣለን። ከመይ ዝብል ለባም፣ ኣብቲ ስራሕ ምስ ዝጸንሓትኒ ጓል ሌላ የምስርተልካ። ሌላና ምስ ግዜ ዓሚቑ ምስ ተቐራረብና፣ ከምዚ እንተጌርኪ ክሓልፈልኪ እዩ፣ ከምዚ ሽጣራ ተጠቐሚ ወዘተ እናበለት ሕማቕ ምሂራትኒ። ኣነ ድማ ብሓጺር ኣገባብ ዝህብቲ መሲሉኒ ሃነፍነፍ ኢለ። ኣብ መወዳእታ ድማ ሰብ ዘይረኸቦ ረኺበ። ሃንደበት ዝደረቐ ንብዓት ጽርር ኣበለት። ሰብ ዘይረኽቦ ጸገም ደኣ ምግራመይ ብግልጺ ሓበርክዋ። እወ፣ ብስምዒት መለሰትለይ። እዛ ጓል ጎራሓ፣ ቀስ ብቐስ ናብ ስራሕ ኣመንዛርነት ከም ዝኣቱ ገይራትኒ። እሞ ምስ ደቂ ዓደይ ከይከውንከ? ኣብቲ ገዛ ምስ ዝመጹ ዝነበሩ ኣጋይሽ ሱዳናውያን እያ ኣላልያትኒ። ካብዚኦም ብዙሕ መኽሰብ ክትረኽቢ ኢኺ ኢላ ምስ ጠበሰትኒ፣ ኣነ ድማ ጥዑም ጥዑም ጥዒሙኒ። ግና ጥዑም ኣይረኸብኩን። ብብኽያት ተነኽነኸት። በሪሁ ዝነበረ ገጻ ጸልሚቱ ኣኣሾኸቶ። ዝሑል ኣዘራርባኣ መንፈሱ ቀይሩ ናብ ርቡሽ መንፈስ ተቐየረ። ክገርመካ፣ ምስ ደቂ ዓድና ዜረ ይፈልጥን'የ። ነተን ቁራቦ ገንዘብ ክረክብ ምስ ሱዳናውያን እየ ዝዘውር ነይረ። ዓስቢ ሓጢኣተይ ድማ ካብ መን ዘይፈልጦ ጥንሲ ሒዘ። ንብዓታ ምቁጽጻር ሰኣነት። ኣነ ድማ ክዝሕላ ተጋደልኩ። ጥንቃቐ ኣይነበረክን ድዩ? ድሕሪ ምትህድዳእይ ሓተትኩዋ። ኣብ ዝርጋ እንተ ደኣ ኣቲኻ ኩሉ እዩ ፋሕ ዝብለካ። መስተ ብብዝሒ ክሰቲ ጀሚረ ብምንባረይ ሃንደበት እዩ ኮይኑኒ። ኣደይ ስራሕ ኣላ ትብል፣ ኣነ ድማ ኣቦኡ ዘይፍለጥ ውላድ ሒዘላ መጽየ። ሕርር ኩንትር ኢላ። ናይ ነገር ወላዲት ኮይንዋ ሕምስ ኢላ። ክገርመካ ወደይ ወዲ 5 ዓመት ኮይኑ ኣሎ። ኣቦ የብሉ፣ ሰብ የብሉ። እንድዒ ወደይ። ልክዕ ከም ህጻን ኣልቀሰት። ሰብ ስኢነ፣ ኣቦ ወድኺ እየ ዝብል። ብሰንኪ ሕምቀተይን ሓጢኣተይን ነብሰይ በዲለ፣ ውላደይ በዲለ፣ ኣደይ በዲለ። ንኽትዛረብ ምኽኣል ሰኣነት። ምስ ክልተ ሰለስተ ይኸይድ ብምንባረይ ንሶምን ዝርከቡ ብዘይምዃኖም ሰብ ዘይብለይ ተሪፈ። ላዕሊ ላዕሊ ክጥምት ነታ ንእሽተይ ስኢነያ። ሩፍታይ ስኢነ። ሩፍታ ውላደይ ድማ ዘለኣለም ዘየቕስን ገይረዮ። በቃ ካባይ ኩለን ይመሃራ። እዚ እዩ ሕማቕ ታሪኸይ። ሕጂ እናሰራሕኩ ወደይ የዕቢ ኣለኹ። ግና ሰብ ስኢኑ መጻኢኡ ድማ። ብብኽያት ተነኽኒኻ ምቕጻል ሰኣነት። ኣነ ድማ ልዕሊ እዚ ክትቅጽል ከም ዘይትኽእል ገሚተ ናብ ምእባዳ ኣተኹ።